ልቦና ክትሓዝ ተሎ ምስ ሓዳር እውን ክነተሓዞ ኢና ሙሌ። ሓዳር ከብዚ ሓዳር ካብ ዝገብሩ ሰባትስ ዝፋትሑ ሰባት ይበዝሑ ይበሃል እሞ ድሓር ለለ በቃ ኖርማል ምግባር እንታይ እሞ ሲንግል ማም ምዃን ወይ ድማ ሲንግል ዳድ ምዃን እውን ኣሎ እዩ። ሓደ ሓደ ሻዕላ ንባዕልኻ ቆልዓ ተኻፊልካ ግን ከም ኖርማል ምውሳድ። እቶም ቆልዑ ግን እንታይ እንዳረኣዩ እዮም ዝዓብዩ? ብስሩ ኸ እቶም ተፋትሑ ሰባት ከ ናብ ማን ድዮም ሕጉሳት ኢልና ኢና ንሓስብ። እዚ ብስነ ልቦና ከመይ እዩ ክህነፅ ዝኽእል፣ ክስተኻኸል ይኽእል ኢልካ ዶ ትሓስብ? ቀሊል እንዳኾነ መፂኡ ዶ ሓቀይ? ሓዳር ምግባር እውን ቀሊል፣ ምፍልላይ እውን ቀሊል። ሕጂ ኣብዚ ኣብ ሓዳር ክንሪኦ ከለና ማለት ሓዳር ክሳብ ሕጂ መዳርግቲ ዘይተረኽቦ እቲ ቅዱስ እቲ ዝዓበየ ትካል ናይዚ ዓለምና ሓዳር እዩ። መወዳድርቲ የብሉን። ግን ነቲ እግዚኣብሔር ኣምላኽ ዝቐደሶ ዋላ እውን ኣብዛ ምድሪ ብሳይነስ ዝተረጋገጸ እቲ ዝዓበየ ትካል ናይዚ ዓለምና ሓዳር ክሳብ ክንድኡ ኣቕሊልካ ምርኣይ ጽቡቕ ኣይኮነን። እዚ ግን ካበይ ዝመጽእ እንተልኪ መሰረቱ ኣብቲ ዕርክነት እዩ። ኣባና ዕርክነት ኣይፍለጥን ነይሩ ከም ሕብረተሰብ። እዚ ናይ ምዕራባዊ ዓለም ዕርክነት ዝበሃል ምስ መጸ ግን ካብቲ ባህልና ኣውጺኡ ነቲ ናይ ብሓቂ ዕርክነት ከኣ ትርጉሙ ስለ ዘይዓበናሉን ከመይ ከም ዝግበር ንዕኡ እውን ርኢናዮ ስለ ዘይዓበናን ግን ሓዲሱና ጃስት በቃ ጓል ዓርኪ ተዘይብልካስ ፋራ ኢኻ። ከምኡ እውን ንሳ እንድሕር ዓርኪ ዘይብላስ ከምዚ ዘይትበሃግ ኮይኑ ይስምዓ። ሕጂ ካብዚኦም ዕሸላት ዝኾኑ ጫልታ ዝኾኑ ሓሳባት እዮም ዝብገሱ እምበር ናይ ብሓቅስ ተፋቒሮም ገለመለ ተዳላልዮም ገለስ ተረዲእዎም እሞ በቃ ደሓን ክሪኣ ከንብባ ከተንብበኒ ተናቢብናስ ናብ ቁም ነገር ንኺድ ኢሎም ኣይኮኑን ዝራኸቡ። ዋላ 1% ይትረክብ ኢኻ። ቱ ቢ ኦነስት ርግጸኛ ኮይነ እየ ዝብለኪ ኣለኹ ስታስቲክሊ። ሶ ኣብ ናትና ሕብረተሰብ እየ፣ ኣብ ዓለም ኣይኮንኩን ዝዛረብ ዘለኹ። ሶ ኩሉ ብፍላይ እዚ ምድሪ ሓበሻ ዝበሃል ኤርትራ በልዮ ኢትዮጵያ በልዮ ከምኡ ዓይነት ሽግር እዩ ዘለዎ። ስለዚ ሕጂ እቲ ዕርክነት ጸገም ኮይኑ ኣይኮነን፣ ግን ድማ እቲ ኣብ ዕርክነት ተሕልፎ ሽግራትን ጸገማትን ከኣ ብጣዕሚ ብዙሕ ሽግራት የምጸልካ እዩ፣ ብፍላይ ኣብ ሓዳር። ንኣብነት ምስ ብዙሓት ትዘውር ጸኒሕካ ናይ ብዙሓት ስእሊ ብእምሮ ኣለካ፣ ንዓኻ ኣይርደኣካን እዩ። ንስኻ ማዕቢልካ በሎ ደሓን በልካ፣ ዋ ክንድዚኤን ኣዋልድ ኣዝዊረ በል፣ እሳ ኸኣ ብኸምኡ ኸኣ ዋው ክንድዚኦም ወዳት እኮ እዮም ነይሮምኒ ተባሃጊ ስለ ዝኾንኩ እየ ክትብል ትኽእል እያ። ብዘይገድስ ግን ትራውማ ዝገድፎ ኣሎ። ኣንጎሶም መሓሪ ሳሙኤል እሞ በጺሓ ንበል ናይ ሰለስቲኦም ስእሊ ኣለዋ። ንሱ ኸኣ መሓሪተ ሰናይት ራሄል ነይራቶ ንበል ናይ ሰለስቲኤን ከኣ ምስሊ ኣለዎ። እዚኦም ምስልታት እዚኦም ሒዙ ናብ ሓንቲ ገነት ትበሃል ይኣቱ ኣሎ። ንሳ ኸኣ ምናልባት ናብ ሓደ ሰመረ ዝበሃል ትኣቱ ኣላ። ሰመረን ገነትን ናይ ገዛእ ርእሶም ታሪኽ ዘለዎም እዮም። ሰው እውን ኣመጻጽኦም ምናልባት ዕድለኛ ተኾይና ዝኾነ ኣመጻጽኣ ዘይነበሮም ክኸውን ይኽእል እዩ። ግን ዝነበሮም እዮም መብዛሕትኦም ክኾኑ ዝኽእሉ። ኦኬ። ሕጂ እዚ ኩሉ ዓይነት ትራውማታት ኣሎ ጥራይ ዘይኮነ ክትፋታሕ ከለኻ ፍትሕ እኮ ኣብ ሓዳር ጥራይ ዝመስሎ ኣሎ። ግን ኣብ ዕርክነት ነርካ ክትጋደፍ እኮ ፍትሕ እዩ፣ ካልእ ኣይኮነን። ስለዚ እዚ ናይ ዕርክነት ፍትሕ ናይ ገዛእ ርእሱ ትራውማ ኣሎ። ሽዑ ምናልባት ተፍቅሮ ከላ ገዲፍዋ ድዩ ገለ ዋትኤቨር ዝነበረ ብኽያት ገለ ኣብ ኣእምሮኣ ከመይ ተፋቲሖም I don't know፣ ንሱ እውን ከመይ ተፈላለዮም ኣብ ኣእምሮኡ ኣሎ፣ ኣብ ኣእምሮኣ ኣሎ፣ ከምኡ እንዳበለ ይቕጽል። ሽዑ ናበይ ይመጽእ? የስ የስ። ሕጂ ሽግራት ናይቶም ኣወዳት እቲ ኣምጺኣቶ ዘላ ሰመረስ ከምኦም ኮይኑ እዩ ዝስምዓ፣ ዝተፈለየ ወዲ ኮይኑ እዩ ዝስምዓን። ምናልባት ፍሪዝ ናቱ ድዩ ፍሽኽትኡ ገለኡ መሲጥዋ ትኸውን ኣትያቶ። ምናልባት በዚ ሕጂ ንብሎ ከዓ ሲክስ ፓክ ወይ ከዓ ስፖርት ገለ ዝሰርሕ ክኸውን እዩ። ሶ እዚኦም መሲጦማ እሞ ከዓ በቃ ጉብዝንኡ ብሂግዋ ናብ ሓዳር ትኣቱ ዘላ ጓል ነቶም ዝነበረቶም ስኢላ እያ ትኣቱ ዘላ። ሕጂ ዝኾነ ትግርኛ ክዛረብ ከሎ ኣጋጣሚ ምስኦም ዘዘክር ተኾይኑ ኣንጎሶም ወይ መሓሪ ኮይኑ ይስምዓ እሞ ብኸምኡ ትምልሰሉ። ስለዚ ሕጂ ዘይወረዶ ብዘይ ሽግሩ ብዘይ ጸገሙ እንታይ ይኸውን ኣሎ? ሰመረ ይብደል ኣሎ። እወ እሱ ከዓ ብዘሰይም ከዓ እወ በዓል ሳምሪ ገለመለ ዝነበረኡ ከዓ ዘኪሩ ከዓ ከምኡ ከዓ ኮይኑ ይኾና። ሕጂ እዚ ከምዚ ዓይነት ሓደ እቲ ከምኡ ዓይነት ነገራት ኣይምከርን። ብሞያ ደረጃ ዕርክነት ገለ ብዙሕ ኣይምከርን እዩ። ወይ ድማ ሓደ ዓይነት ዕርክነት ክኸውን ኣሎ። ካብ ዕርክነት ናብ ሓዳር ዝሰጋገር ተኾይኑ እዩ ተመራጺ። ግን ድማ ንዕኡ እንታይ መፍትሕታት ኣለዎ ተልክኒ፣ እቲ ናይ ዕርክነታዊ ጉዕዞ ከም ዘለዎ ኮይኑ ብዝተፈላለየ ከጋጥመካ ይኽእል እዩ። እቲ ንእስነት ንብሎ ፋየር ኤጅ እውን ስለ ዘሎ፣ እቲ ሓዊ ዝኾነ ዝነደደ ዝተቓጸለ ዕድመ ኣሎ። ሶ እሱ ብግምት ብምእታው ኣጋጢምካ ኣጋጢምክ ንበል። ክልቲኦም ግን ናብ ሓዳር ክመጹ ከለዉ ሲ ናብ ሰብ ሞያ ክመጹ ክኽእሉ ኣለዎም። ቅድሚ መርዓ ምናልባት ኣብ ሞያ ምስ መጹ በበይኖም ምስ ኣዘራረቦም ዘይጋጠሙ ኮይኖም ክፋትሑ እውን ይኽእሉ እዮም። ገና ከይተራኸቡ። ፍጽም ዋላ እቲ ሓዳር ግደፍ ቃል ኪዳን ከየእተዉ ኣብ ሓደ ኣብ መርዓ ከይበጽሑ ኣብ ሓሳብ ከለዉስ ክፈላለዩ ትመኽሮም ሰባት ኣለዉ። ብሞያ ደረጃ። ምክንያቱስ ኣይራኸቡን። ሕጂ ንኣብነት ኣነ ከም ሓደ በዓል ሞያ ሲ ስኺ ትመፂ ኢኺ፣ ክልቲኹም ብሓንሳብ ኮፍ ኣቢለ ይዘራረበኩም፣ እኔ ንዓ ክሰምዓኪ እየ። ካብቲ ዘስማዕ ዝኾነ ነገር ከየጉደልኪ ኢኺ ትነግርኒ። እሱ ዘይፈልጦ እውን ሓደ ሓደ፣ እሱ ከዓ ከምኡ። ሕጂ ክልቲኹም ዝተራኸብኩም ዝመስለኩም ግን ፈፂሙ ዘይራኸብ፣ በቃ ሓውን ሓሰርን ኢኹም። ግን በቃ በቲ ዝረኣኹሞ ኤክስተርናል ጥራይ ግን ዝበለፅኩም ኮይኑ ይስምዓኩም። በቃ ሓዳርኩም ኣየ ዘብል ገለ ግን ኣይክኸውንን እዩ። ሕጂ ኣብ ከምዚ ነገራት ኦኬ እሞ ስምዒ፣ ከምዝን ከምዝን ባህርታት ኣለዎ፣ ከምዝን ከምዝን ባህርታት ኣለዎ፣ ንስኹም ባህሪ ከምዚ እዩ። ስለዚ ትጋጠሙ ይኮንኩምን። ካልእ ንዓኺ ዘድልየኪ ከምዝን ከምዝን ዓይነት ዝበለ ወዲ እንተትደሊ ተመራፂ እዩ። ንዓኡ ከዓ ከምዚ፣ እዚ ማለት ሕጂ እንታይ እዩ? ሕብረተሰባዊ፣ ሕብረተሰብ ኢኻ ተድሕን ዘለኻ። ሓደ ሰብ ኣይኮንካን ወይ ሓንቲ ጓል ሓደ ወዲ ኣይኮንካን። ትካል እዮም። እሶም ዝወልድዎም ስድራ፣ ስድራ ትወልዶም ዓዲ፣ ዓዲ ዝወልዶም ከዓ ሃገር እዮም። ብውልቀ ደረጃ ኣይኮነን ዝረአ። ሶ ኣብ ከምኡ ኢኻ ሓላፍነታዊ ኮይንካ እቲ ሽግራትን ፀገማትን ዘለዎ ከከም ዘለዎ ክትፈትሖስ እንታይ ትገብር? ዓቕምኻ እንታይ ድበሃል ትመክር። ሶ ሕጂ ተቐዳመይቲ ቁልፊ ናይዚ ሕጂ ዘለናዮ ሽግራትን ፀገማትን ትፈትሐልና ናብ ሰብ ሞያ ምምኻር። ሶ ደቂ ኣንስትዮና ከዓ ብኣፍልጦ ደረጃ ንባህረን ኣፅኒዐን ንባህሪ ወዲ ተባዕታይ እንታይ እዩ ዝደሊ፣ ከምዚ ክብል ከሎ እንታይ ማለት እዩ ከዓ ናይ ዝርዳእሉ ትምህርታዊ ዝኾነ ወይ ከዓ ልቦናዊ ዝኾነ ምኽሪ ከዓ ይወሰዳን። ሕጂ እቲ ወዲ ንዓኣ፣ ባይ ዘ ወይ ጓል ብቐጥታ ተዛሪባ ኣይትፈልጥን። ተዘዋዋሪ እዩ ኩሉ ዘረባ። ወዲ ከዓ ብቐጥታ እዩ ዝዛረብ። በቃ ክገዝኣልኪ እየ ተኢልዋ ክገዝኣልኪ እዩ። ሕጂ ምፅእ ኢላ ሕጂ ንኣብነት ማይ እንተደልያ ሓንቲ ጓል ብደገ ፀኒሓ እዋይ እዚ ፀሓይ ኣቃፂልና እያ ትብል እምበር ማይ ሃበኒ ትብል እያ። ሕጂ ተረዲእካላ ማይ ተዘይቀሪብካላ በቃ እንታይ እዩ ዘይርዳእ ገለ ናብ ምባል እያ ትኸይድ። እወ ሕጂ ኣብ ከምኡታት ዕሙቕ ዝበለ እንታይ ዝበሃል ምድላዋት ስለ ዘድሊ ሰብ ሞያ ምምኻር ከድሊ እዩ። እቲ ፍትሕ ግን ፈፂሙ ፍታሕ ኣይኮነን፣ ኣይምከርን እውን። ግን ድማ ኣይምከርን ስለ ዝኾነ እንዳተቋሰልካ እንዳተቃፀልካ ፈፂሙ ከዓ ክቕፅል ዘይክእል ሓዳር እውን ኣሎ እዩ። ስለዚ ሕጅስ ፈፂምካ ዘይትቕፅል ክንስኻ እሞ ከዓ እተን ትነብረን 60፣ 70፣ 80 ዓመት ንሓዳር ክትብል ወይ ነቲ ቃል ኪዳን ጥራይ ንክሳብ መወዳእታ ክትከዶ ስለ ዘለካ ህይወታን ህይወት ስድራ ቤታን ኣብ ሓደጋ ዘእቱ፣ ቀፂልካ ቀፂልካ እውን ኣብ ግዜኡ ክትፈትሖ ብዘይምኽኣልካ ክሳብ ምቕታልን ካልእን ዝኸይድ ማልያ ዘይብሉ ፍጻሜታት ኢና ንርኢ ዘለና። ስለዚ ክሳብ ክንድኡ ደረጃ ክኽየድ የብሉን። ሶ ሕጂ ኣብኡታት ጥንቃቐ ክንገብር ኣለና። የስ፣ ግን እታ ናይ መወዳእታ ከመሓላልፋ ዝደሊ ነዚ መንእሰይና ግን ወዲ ጓሉ ናብ ባህሉ እንተዘይተመሊሱ ብዘይቀላዓለም እመንኒ ብዙሕ ክሳራ እዩ ክኸስር። ኣብ ባህልና ዘሎ ምፅውዋር፣ ኣብ ባህልና ዘሎ ሓደ ባይዘወይ ኣብ ሓዳር ኩሉ ነገር ደስ ተፋሊጥካስ ቋንቋይ ቋንቋኻ ኮይኑ ይኮና ተራኺብና። በቃ ሲ ክንተዓራረ ኢና፣ ክንመላላእ ኢና ኢልና ኢና። ምምልላእ እዩ ሓዳር። ሚእቲ ኢና ግን ንፅበ ንሕና። በቃ ዋላ ንኣብነት ሲ ፀጉራስ ከምዚ ዝኾነ ሕብሪ ትገብረሉ ጓል ዘይፈቱ እንተኾይነ ንኣብነት ንበል እሞ፣ ግን ድማ ንዓ ሸለል ተዘይለያ ከዓ ክትመፀን ትኽእል እሳት ከዓ ርድእቲ እያ። ሶ ስለዚ ዋላ ሓደ ሓደ ግዜ ንዘይትደልዮ ተቐቢልካ ናይ ምኻድ ተኽእሎ ከም ዘሎ እውን ክርድኦ ክኽእል ኣለዎ እቲ መንእሰይ። እታ ጓል ከዓ ከምኡ። ሶ ሕጂ ኣብ ከምዚኦም ነገራት እቲ ባህሊ ይሕግዘና እዩ። ምኽንያቱ ዓቃባዊ ስለ ዝኾነ። እዚ ኩሉ ሽግራትን ፀገማትን ዝመፅእ ዘሎ እንታይ እዩ? ካብቲ ኢሰንስ ኮር ናትና፣ ካብቲ መሰረትና ስለ ዝወፃና እዩ፣ ስለ ዝረሓቕና እዩ። ስለዚ ጃስት ካብ መሰረትና ምውፃእ ምዕባለ ኮይኑ ዝስምዓና ዘሎ፣ ኣብቲ መሰረትና ኮይና ክንምዕብል ንኽእል ኢና። ጃስት ነቲ መሰረትናስ ክንምልአሉ ኢና እምበር ክንድምስሶ ኣይኮነን ዘለና። ስለዚ ኣብቲ ነቲ ጎዲልዎ ዘሎ ንኣብነት ቴክኖሎጂ የብሉን ባህልና። ቴክኖሎጂ ትውስኸሉ ኢንፎርሜሽን የለን። ብእግርኻ ከድካ ኢኻ ኣውያት ተብፅሕ፣ መርድእ ተብፅሕ። ሎሚ ግን ብቴሌፎን ክተርድእ ትኽእል ኢኻ። ሕጂ እዚ እውን ቀሊል ኣይኮነን። መገዲ መዓልቲ ተቢሎም ሲ እከለ ቤተሰብ ኣላ ኣብ ምኡ እንድያ እሞ እሳ ዘይሰምዐ ተባሂሉ ሬሳ ካልኣይ መዓልቲ ዝፀንሐሉ ደረጃ ነይሩ እዩ። ሲምፕል ንክርድአና ስለ ዝደለኹ እየ። ሕጂ እቶም ባህልታትና ዘይፈትሕዎም ነገራት ኣለዉ፣ ቴክኖሎጂን ካልእን ንዕኡ ምውሳኽ እሱ ፅቡቕ እዩ፣ ስልጣነ እዩ። ግን ድማ ምሳና ዝዋቐሩ ክኾኑ ኣለዎም። ኣብ ሓዳርና፣ ኣብ ህይወትና፣ ኣብ ቢዝነስና፣ ኣብ ስራሕና፣ ኣብ ናብራና፣ ኣብቲ ሕብረተሰብ ዝብትኑና፣ ሽግር ዘምፁልና ክኾኑ የብሎም። ሶ ኣብኡ እዩ ከዓ እቲ ጥንቃቐ ዘድሊ። ስለዚ እቲ ስነ ልቦና ገሊኦም እንታይ እዮም ዝቆፅርዎ? ከምዚ ስነ ልቦናስ የስንፈካ እዩ። ከምዚ በቃ you know like ሰነፍ ኢኻ ትኸውን። በቃ ከምዚ ኣዚኻ ሰነፍ ምሻሎ ከምኡ ዓይነት ነገር ኢኻ ትኸውን። ስብእና ዘይብልካ፣ ከምዚ በቃ ሰብኣይ ንኸይትኸውን ዝገብረካ ዝመስሎም፣ ንባዕሉ እውን ካብ ሃይማኖት ዘውፅእካ ዝመስሎም ሰባት ኣለዉ። ስነ ልቦና ጌጋ ርድኢት እዩ ዘለዎም። ብኣንጻሩ ስነ ልቦና ዝመክር ብመንፈሳዊ ክትዓቢ፣ መዓልትኻ ክተጸብቕ፣ ዕለትካ ከዓ ዝያዳ ዕዉት ንክትገብሮ እዩ ዝመክር እሞ ብኸምኡ ክርድእዎ እዩ ዝደሊ። ምስ ናብራ ምስ ሓዳር ተተሓሒዙ ቆልዑ ቅድሚ ምምፅኦም እንታይ ክገብሩ ይግብኦም? ክልተ፣ ሓደ ወድን ሓንቲ ጓል ኣንስተይትን እንታይ እዮም ክገብሩ ዝግብኦም እናበለ ሙሉጌታ እውን ይገልፀልና ኣሎ እዩ። ምስ ኣጎዛጒዝና ግን ምናልባሽ ተመልከትና እውን ሲንግላት ወይ ድማ ብሕታዊ ዝኾኑ ሰባት እውን ክህልዉ ይኽእሉ እዮም እሞ ቅድሚ ናብ ሓዳር ምእታው፣ ቅድሚ ምርጫ ምህላይካ፣ ኣብ ዕርክነት ኣብ ሲንግል ኮይንካ ስነ ኣእምራዊ ምድላዋት እንታይ እዩ ዝመስል? ኣብ ማሕበረሰብና ተዓዚብካዮ ተኮይንካ ይህነፅ ዶ ስነ ልቦና? ሲንግል ኮይኑ ስነ ልቦና ቀዲሙ ተሃኒፁ ክኸይድ ድሉው ኮይኑ ክፅበይ ይኽእል ዶ ዝብል ሕቶ ዓበይቲ እውን ንከታተሉና ተሃልዮም ደቆም ኣሕዋቶም ከም ዝገበሩ ኢሎም መንገዲ ከርእዩ ስለ ዝኽእሉ ብልብል እዚ ሕቶ እዚ ናብ ሙሉጌታ ኣቢለዮ ኣለኹ። ምክንያቱ ሓዳር ኣልዒልና ኢና እሞ ሲንግል ኮይንካ ኸ? እቲ ኣብ ዕርክነት ልማድ ኣለና ዶ ዝበልክዮ የብልናን። ናይ ከምኡ ፕራክቲስ ኣይኮነን መፂና። መብዛሕትኡ ህዝብና ሓረስታይ እዩ፣ ኣብ ገጠር እዩ ዝነብር። እሳ ንክትሪኦ እሱ ንክሪኣ ተሰኪፎም ዝነብሩሉ ባይታ እዩ መብዛሕትኡ። ይትረፍ ተቓላሊዕኻ ክትሓትት ገለመለ። ናው ኤደይ ኣብ ትምህርቲ፣ ኣብ ኮለጅ፣ ኣብ ዝተፈላለየ ብዙሕ ነገራት እቲ ትሪኦ ብፍላይ ኤክስተርናል ተሪኢኻስ ከምቲ ምሽፍፋንን ካልእን ስለ ዘየለ ምናልባት ንሱታት ክተርፍ ይኽእል እዩ ብዝበዝሐ ፐርሰንት። ብስነ ልቦና ደረጃ ግን ዋላ ኣዋልድና ብፍላይ ከዓ ዘይርድኦ ኣብ ምዕራባዊ ዓለም ከዓ ዝዓበየ ብድሆ ንደቂ ተባዕትዮ ዝኾኖም ወዲ በረድ እዩ። በረድ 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 ቀልጢፉ እቲ ምዕባለ ኣይኣቱን እዩ። በቃ ባዮሎጂካሊ ደቂ ኣንስትዮ ቀልጢፈን እየን ዝኣትዋ። ሕጂ የስ ሕጂ ንሰን ቀልጢፈን ተለማሚደን ማዕቢለን ንሱ ከዓ ኣይተርፈን። ሽዑ ብቐደሙ ንስኻ ዶ ገለ ዶ ናብ ዝባል እዩ ዝኸይድ። ስለዚ ክርድኣሎም ክኽእል ኣለወን። ንሱ ዝናፍቕ እታ ዓዱ ትበትሩ ትገልኡ ኣይወፀሉን እያ። እንታይ እሞ ክገብር? ሶ ሕጂ ግዜ ክትህቦ ኣለዋ። ኣብ ሓዳር ቀንዲ መሰረታዊ ሽግር ዘምፅእ ከዓ እሱ እዩ። እተን ደቂ ኣንስትዮ ቀልጢፈን ስለ ዝተለወጣ ግዜ ይህብኦም እየን ነቶም ኣወዳት። እሶም ከዓ እንታይ እዮም ዝርድኦም? በቃ ዝነዓቖኦም፣ ክብሮም ዝደፍኦም፣ ዝተንከፍኦም። ሽዑ በቃ እዚኣ ዶ ከምዚ ክትብለኒ ሓቃ ኣብዚ ዓዲ እዚ ኮይና እኳ እያ ከምዚ ኮይና እኳ ናብ ኔጌቲቭ ጥራይ ኢኻ ትኸይድ። ያ ስለዚ ሕጂ ኣብኡ ብጣዕሚ ጥንቃቐ የድልየና እዩ። ጥንቃቐ ጥራይ ዘይኮነ ከዓ ፕሊስ በጃኹም ሓደራኹም ብፍላይ ኣብዚ ኣነ ክመክር ዝደሊ ንኸምኡ ዓይነት ደረጃ ብዛዕባ ሓዳር ብዛዕባ ፍቕሪ ደረጃታት ክምህር ዝኽእል መፃሕፍቲ ዶኩሜንታሪ ድዩ ፊልምታት ድዩ ክትርእዩ ኣለኩም። ካልእ እቲ መሰረታዊ ዝመኽሮ ከዓ ምንባብ የድሊ እዩ። ከምዚ በቃ ሲ ንሕና ንርድኦ በቃ ሃኒሙን ሮማንቲክ ሰላም በቃ ተባሂልካ ፅቡቕ ዘረባ ትዘራረብ ዋይን ገለመለ ትቀባበል ኖ እሱ ይኮነን ፍቕሪ። እሱ ጃስት ሓደ ኣካል ናይቲ ፍቕሪ እዩ። ኩሉ ሰብ ሓደ ዓይነት እወ ሓደ ዓይነት ፍቕሪ ይኮነን ዘለዎ ያ። ስለዚ እንታይ እዩ ዘለዎ እቲ ሰብኣይ እንታይ ዓይነት ፍቕሪ እዩ ዘድህብ ንባል ንኣብነት ክልተ ሰብኡት እሞ ኣምፅኦ እቲ ሓደ በቃ ንዓኣ ትኸውን እያ ኢሉ ዘምፃሲ ሞባይል ሕሰብ እዩ ብዋጋ ደረጃ ካብ ዕምበባ ሞባይል ሲ ሰማይን ምድርን እዩ። በቃ ክሕጉሳ ኢሉ ዝገደፈ ገዲፉ ካብታ ዘይብሉ ለይትን ቀትርን ተደፊኡ ዘምፀአን ገንዘብ ሞባይል ይገዝአላ። እሳ ግን ዕምበባ እያ ትደሊ። ስለዚ ኣብ መሓዛኣ ከይዳ ዕምበባ ምስ ተዋህበታ እዚ ናተይ ሰብኣይ ዳ ደንቆሮ እንዲ ፋራ እንዲ ገለ እያ ትብል። ተረዲኽኒ? ሕጂ እቲ ዘይምንባብ ዘምፅኦ ነገር እዩ። እታ ዝነኣሰት ነገር ንዕኡ እኮ ትቐሎ እያ። ብኣ እኮ ከካርጃ ይቐሎ ነይሩ፣ ግን ካብ ዘይምፍላጥ ዝመፅእ ነገር እዩ። ስለዚ ሰበይትኻ እንታይ እያ ትደሊ ምፍላጥ፣ ንሳ ከዓ ክትርድአሉ። በቃ ኤኒ ህያብሲ በቃ እቲ ዝዓበየ በቃ ከተጋንኖ እውን እዩ ዘለዋ። እንቋዕ ተፈጠርካለይ፣ ንስኻ ኮይንካ እኮ ኢኻ ሓሲብካለይ፣ እዚ ሒዝካለይ ዝመፃኻ ናይ ምባል ተኽእሎ ክህልወና ኣሎ። ሶ ኣቕሊልና ንሪኦ ዓውዲ ኣይኮነን። እቲ ክሳብ ሕጂ ብመግለፂ ደረጃ ዋላ ብፅንዓት ደረጃ እውን ዘይተወደአ፣ እዚ እዩ ተባሂሉ ዘይተደምደመ፣ መግለፂ እውን ዘይተዋህበሉ ፍቕሪ እዩ። ስለዚ ፍቕሪ ኣንዲፋይንድ እዩ። ብዝመሰለካ ትገልፆ ደኣ እምበር ኩሎም ሰባት ዝሰማምዕሉ ሓደ ዓይነት ዴፊኒሽን ወይ መግለፂ ዘለዎ ኣይኮነን። ግን ካብ ኩሉ ዝዓበየ ግን እንታይ ስፒሪቹዋል እዩ፣ መንፈስ እዩ። ስለዚ ሰብ ንሱ ድማ እዩ ካብ ንግሆ ትሒዙ ጸሎት ክገብር፣ ምስ ኣምላኹ ክራኸብ፣ ርግኣት ክህልዎ፣ ስኽን ክብል፣ ውሽጡ ባዕሉ ኮንትሮል ክገብር፣ በይኑ ከዓ ግዜ ምሕላፍ ከብዝሕ። በይኖም ግዜ ዘሕልፉ ሰባት እዮም ዕዉታት። ኩሎም እዞም ንዓለምና ወኒኖማ ዘለዉ ሃፍታማት ረእዮም፣ እዞም ኣብ ዓለምና ዘለዉ ምሁራት ረእዮም፣ ምስ ነብሶም እዮም ዘሕልፉ መጀመርያ። ስለዚ ልቦናኦም ከዓ ልዑል እዩ። ቀልጢፎም ኣይቁጥዑን እዮም። ስራሕ እዩ፣ ፕሮሰስ እዩ። እወ፣ ስለዚ እዚ እውን ናይ ተፈጥሮ ነገር ከም ዘለና ምንባብ የድሊ እዩ፣ ምፍላጥ የድሊ እዩ፣ ምክብባር ልዕሊ ኩሉ እዩ። ሶ ስለዚ ሕጂ እቲ ሓዳር እቲ ካልእ ዝዓበየ ትካል ዋላ እውን ገዲፍና ብሕብረተሰብ ደረጃ ሲ እታ ምኽባር ትብል ኣምር ሲ ክትስኳዕ እዩ ዘለዋ። ስለዚ ክንፅረ ኣለና በቃ። ሓጓስ እንታይ እዩ? ምስ ስነ ልቦና ተሓሒዝካ ሕጉስ ዝኾነ ማሕበረሰብ ክትፈጥር ተኾይንካ ስነ ልቦና እንታይ ስለ ዝኾነ እዩ? ብሱርኸ ታሕጓስ እንታይ እዩ? ሓጎስ ባዕልኻ ትፈጥሮ እምበር ከምዚ ብብያቲ ወይ ከዓ ኣብ ገዛኻ ተኳሕኩሑ ዝወሃበካ ነገር ኣይኮነን። ቀሊል ዘይኮነ ዋጋ ከፊልካ ኢኻ ተምፅኦ ሓጎስ። ብተራ ይምፅእን እዩ። እሱ ከዓ ዝመፅእ ካብቲ ስነ ልቦና ናትካ ምምዕባል ምዕባይ ዝመፅእ እዩ። ስነ ልቦናኻ እንዳዓበየ ክኸይድ ከሎ እስኻ ከዓ ኣተሓሳስባኻ ከዓ እንዳዓበየ ይኸይድ እሞ ኣጠማምታኻ ይቕየሩ። ኣጠማምታኻ ክቕየሩ ከለዉ ከዓ እስኻ ትርእየሎም ዓይነታት እቶም ንዓኻ ዘሸግሩኻ ዝነበሩ፣ ዘናውፁኻ ዝነበሩ፣ ተስፋ ዘቑርፁኻ ዝነበሩ ነገራት ይቐሉልካ፣ ብኣንፃሩ ኮይኖም ዝፀንሑኻ። ስለዚ ብኣንፃሩ ኮይኖም ስለ ዝፀንሑኻ ከዓ እቲ ንስኻ ንነገራት ትገልፀሉ ነገር ይቐልል። ካብ ቅለት ከዓ ሓጎስ ይመፅእ፣ ደስታ ይመፅእ። ተረዲኽኒ? ሶ ሕጂ ሓደ ነብሱ ዘይረኸበ ሰብ፣ ምስ ነብሱ ምስ ውሽጡ ዘይተራኸበ ሰብ ሓጎስ ክፈጥር ኣይክእልን እዩ። ናይ ሓሶት ሓጎሳት ኣለዉ እዮም። ሓጎስ ዝመስሉና ግን ሓጎስ ኣይኮኑን። ንኣብነት ሕጂ ሲ ከምቲ ልምዲ ናትና እንተሪኢኸዮ ናይ ትግርኛ ዲም ክትብል ከላ ከበሮ ናብ ሳዕሳዒ ዝጎይ ሕብረተሰብ እዩ። በቃ ልምዱ እዩ። ሕጂ ሳዕሲዑ ከብል ከሎ ግን በቃ ናይ ብሓቅስ ኣብ ገዝኡ ሽግር ዘይብሉ፣ በቃ ናይ ዓለም ሃፍታም ከማን ዘይወዳደሮ ኮይኑ እዩ። በቃ ሽሽ ዝብል በቃ ይስሕቕ ገለገለ ናይ ዝወፀ ካብኣ ወፂኡ ግን ገዲፍዋ ኣሎ። ኣይኮነን ወፂኡ ገዲፍዋ እኮ ኢለኪ። ካብታ ዳስ ውፅእ ክብል ከሎስ ሓጎስ የላን። በይኑ እናተዛረበ እውን እዩ ዝኸይድ መብዛሕትኡ። ምክንያቱ እቲ ሽግራቱ እቲ ፀገሙ ሽዑ እዩ ዝመፆ። ስለዚ ንደቓይቕ እየን። እዚ ሓጎስ ኣይኮነን። ምስ ጀምዓኻ በልዮ፣ ምስ ኣዕሩኽትኻ በልዮ ወፂኻ ሻሂን ቡናን ገለ ትብል፣ ወኻዕኻዕ ኣሎ፣ ሰሓቕ ኣሎ፣ ገለ ትስሕቕ ኢኻ። ኦኬ፣ ዋው ደስ ዝብል ምሸት። ኦኬ፣ ግን እታ ምሸት ንፅባሕ ተኪኣታ ዶ? ፅባሕ ፅቡቕ ዶ ውዒልካ? ኖ፣ ኣይትውዕልን ኢኻ። ሶ ስለዚ ሓጎስ ኣብ ውሽጥኻ እዩ ዝስራሕ። ኣብ ውሽጥኻ ስለ ዝስራሕ እዩ ከዓ ጥንቃቐ ዘድልዮ፣ ልቦናኻ ከተመዓራሪ ከተመሓይሽ ዘድሊ ግዴታ እውን ዝኸውን። ሶ ስነ ልቦንኡ ዘየመሓየሸ ሕብረተሰብ ኣብ ቢዝነስ ኣይዕወት፣ ኣብ ሓዳር ኣይዕወት፣ ኣብ ሕጉስ ህይወት ክህልዎ ይኽእል፣ ዝደለዮ ክረክብ ኣይኽእል፣ ኣይኽእልን፣ ኣይኽእልን። ሶ ምንጪ ናይ ሃፍቲ እኮ ርግኣት እዩ። ሓደ ሰብሲ ረዮ እንዶ ንምንታይ ኢና ንኣብነት ኣብ ኢትዮጵያ ኣለኹ ሕጂ ኣነ ኣብ ኣዲስ ኣበባ ኣለና ምሽ? ኣብ ኣዲስ ኣበባ ሲ ኣነ ዝበለ ህንፃ ናይ ውልቀ ሰባት ኣሎ። ኣብ ነፍሲ ወከፍ ዝተሰቐልካላ ራይድ በልያ ታክሲ በልያ ዝኾነት ከዓ ዝልምን ማሕበረሰብ ኣሎ። ሃዊትካ ምሳል ካበይ መፅዩ? ኢትዮጵያዊ ይኮነን ኩሉ? ከመይ ኢሉ እዩ ተፈጢሩ? ስለዚ እቲ ናይ ስነ ልቦና ፍልልያት እዩ ንዓኻ ኣስካላታት ዝፈጥረልካ ብህይወት። ስነ ልቦናኻ እንዳመሓየሽካ ክትከይድ ከለኻ ይኽእል እየ፣ ይገብር እየ፣ ክዕወት እኽእል እየ፣ እግዚኣብሄር ኣብሊፁ እንዲ ፈጢሩኒ፣ ብኣምሳሉ እንደ ተፈጢረ፣ እሱ ዘይክእሎ ነገር ኣሎ ድዩ ናብ ምባል ነብስኻ ከተረጋግአሉ፣ እሞ ከዓ ክፉእ ኩን ፅቡቕ ኩን ቀጢን ኩን ገጅፍ ኩን ነዊሕ ኩን ሓፂር ኩን ብዘይገድስ ከምታ ዘለኻያ ምቕባል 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 እታ ዝዓበየት ደስታን ሓጎስን እያ። ሰብ ግን ንነብሱ ይቅበሎን እዩ። ስለዚ ሰብ በቃ ብፍጥረቱ ዝተመስገን ኣምላኽ ከምዛ ዘለኹዋ ዝሃብካኒ ብፍላጥ እዩ። በቃ ንፅቡቕ ኢልካ ተቐበሎ። ተተቐቢልካዮ መስትያት ምስ ረኣኻዮስ እዋይ ኣብዚኣ ዘሎ ምዕሩግ ሰብኣይ ከዓ እንዳበልካ ንነብስኻ እንታይ ምግባር እዩ? በቃ ሞራል ትባ። ፍትወት ናይ ነፍሲ ማለት ንነብስኻ ምፍቃር ማለት እዩ። ንነብስኻ ከየፍቀርካ ንኻልእ ከተፍቅር ስለ ዘይትኽእል። ነብስኻ ምፍታው ማለት ንኻልኦት ሰባት ጌጋ ምምሃር፣ ንኻልኦት ሰባት ጃስት ላይክ ኤገንስት ምዃን ወይ ከዓ ኣንጻራዊ ወይ ከዓ ተኳሳሓይ ምዃን ኣይኮነን፣ ጌጋ እዩ። ነብሱ ዘይፍቀረስ ከመይ ገይሩ የፍቅረካ እቲ ኢልካ ክትኣምን እዩ? ሓሶት እዩ። ፍቕሪ ማለት እኮ ውሽጣዊ እዩ፣ በቃ ስምዒት እዩ። ኣብ ውሽጥኻ ዘየለ ስምዒት ከመይ ጌርካ ተንፀባርቆ? ሓልዮት ንነብሱ ዘይሓለየ ኢለ ከመይ ገይሩ እዩ ንኻልእ ሰብ ክሓሊ? ክብሪ ዝበሃል ዘይብሉ ውሽጡ ንነብሱ ዘየኽብራ ከመይ ገይሩ እዩ ንኻልእ ሰብ ከኽብር? Never ever, it couldn't happen even, yeah? ኣይከኣልን እዩ እምበር ናይ ተፈጥሮ ሕጊ ኣይኮነን። So psychologically ሰብሲ ናብ ውሽጡ እዩ ክምለስ ዘለዎ። በቃ ኣብኣ እያ ዘላ ኣብኣ ዘላ፣ ካልእ የለን፣ ካልእ የለን። እመኒ፣ ስለ ዝኾነ እውን እኮ ብዙሕ ሽሕን ሚእትን ኣብነታት እኮ ኣለዉ እዮም። ዝተኸደንካ ተተኸደንካ፣ መኪና ትደሊ፣ እታ ናይ ዓለም ዝበለፀት መኪና ዝበልካያ ምስ ረኸብካያ፣ ድሕሪ ሰሙን ጉዳይካ ኣይኮነትን። ገዛ ትብል ነርካ፣ ገዛ ምስ ረኸብካያ ጉዳይካ ኣይኮነን። ክምርዖ ምስ ተመርዓኻ ኣገዳሲ ኣይኮነን። ካበይ ዝመፀ እዩ? ረዮ ንምንታይ ዳ ሓጎስካ ዘይምልእዎ? ንምንታይ ቀጻልነት ዘይገበርዎ? ኣብ ውሽጥኻ ስለ ዝኾነ እዩ። ስለዚ ኣብ ውሽጥኻ ተፈጢርካዮ ግን ተተመርዓኻ ሓጎስካ ቀጻሊ እዩ። መኪና ተበልካ ተመስግና ኢኻ፣ ዓባይ ነገር እያ ንዓኻ፣ ዓቢ ለውጢ እዩ። ካብኣ ዝሓሸት ንኸተብል ኢኻ፣ መወዳእታ ሕልምኻ ኣይኮነትን። እቲ ውሽጡ ዘይረኸበ ሰብ ግን ሳይክል ከይተረፈታ ሳይክል ዘይነበረቶ ሳይክል ክውንን ከሎስ በቃ እታ ዝዓበየት በቃ ኩሉ ዝወነነ ኮይኑ ይስምዖ። እንታይ ስለ ዝኾነ እዩ? ሙሉእነት ስለ ዘይብሉ እዩ። ውሽጣዊ ሓጎስ የለን፣ ውሽጣዊ ሰላም የለን። ጽቡቕ፣ ናብ መወዳእታ ገጽ ኢና ንኸይድ ዘለና ተመልከትና። ጽቡቕ ጻንሒት እውን ነይርና ምስ ሙሉጌታ። ብፍላይ ምስ ስነ ልቦና ተተሓሒዙ እንታይ ክንገብር ይግበአና? ምዕሩይ ስነ ልቦና ክህልወና። ኣብ ምምሃር ምስትምሃር ግና ፈታኒ ዝኾነ ተሓካማይ ወይ ተምሃራይ ወይ ተመካራይ ኣጋጢምካ ዶ ይኸውን? ሓደ ካብቲ ዝዝክሮ እንታይ እዩ? እቲ ብተደጋጋሚ ዝመጸካ ብድሆታት። ሕጂ ኣብዚ ዋላ ክርድኡለይ ዝደልዮም፣ ስነ ልቦና ማለት ሲ ከምዚ ሞባይል ተረኺቡ ሶኬት እተው ኣቢልካ ቻርጅ ትገብሮ ገለ ኣይኮነን። እንታይ ደኣ ነቲ ውሽጡ ዘሎ እግዚኣብሔር ዝሃቦ ጸጋ ክፍጠር ከሎስ ንዕኡ ኢኻ ተረክቦ። ሕጂ ንዕኡ ንኸተረክቦ ኸኣ ቀዲምካ ኢኻ ትሰምዖ። ሰሚዕካ ኣበይ እቲ ሽግሩ፣ ኣበይ እቲ ጸገሙ ፈሊጥካ፣ እዚአን እዚአን እንተጌርካስ ከምዚ ጌርካ ኣመሓይሾ ኢኻ ትብሎ። ስለዚ ሰራሒ ዝኸውን ዘሎ መን እዩ? እቲ ተመካራይ እዩ። እቲ ሽግር ዘለዎ፣ እቲ ጸገም ዘለዎ። ሰብና ኸኣ ብፍላይ እዚ መንእሰይና መብዛሕትኡ ትህኪት ኣለዎ። ትህኪት ናይ ምስራሕ፣ ናይ ምንባብ፣ በቃ ዝበልካዮ ሲ ንክገብር ብዙሕ ድልው ኣይኮነን። እንታይ ደኣ እዩ በቃ ከምዚ ደሓን ንገረኒ እንዶ እንታይ ክገብራ እሞ ንሳ ገይረስ ክሓዊ። ሕጂ ብቐሊሉ ከምኡ እዩ ዝመጸካ። በቃ ከምዚኣ ግበር እሞ ኢልካስ ከምዚ ምሻሎ ኣናዶል ኣሞክሲሊን ገለመለ ዝበሃል ናይ፣ እወ፣ ከኒናታት ትህቦ ከምኡ እዩ ዝመስሎ። ኣብ ስነ ልቦና ግን ከምኡ ኣይኮነን። ሕጂ ከምኡ ስለ ዘይኮነ ኸኣ፣ እዚ ደረጃ እዚ ቁሩብ ብተደጋጋሚ እዩ ዝመጽእ። ዋ፣ እንታይ ቁም ነገር ዘለዎ ትምህርቲ ትምህረና ወይ ከዓ ሓሳብ ትበና ይመሲልና እምበር፣ ባዕልኹም ፍትሕዎ ክትብለና ደኣ እንታይ ናባኻ ዘምጽእ ነይርና ይብሉኻ። ሕጂ ክርድእዎ ዝደልዮም ዋላ እቶም ተዓዘብቲ ግን ኣብ ስነ ልቦና ሲ ምኽሪ ኢኻ ትህቦም። ብኸመይ ከመሓይሽዎ ምናልባት ኣንፈት ኢኻ ክትእንፍቶም ትኽእል እምበር ክድሕኑን ዘይክድሕኑን ዝበለጸ ህይወት ክህልዎም ዘይክህልዎምን ዋናታት ንሶም እዮም። ስለ ዝኾነ ድማ እዩ፣ ንኣብነት ኣብታ ቀዳመይቲ መጽሓፈይ ኣብርሆት ትብልሲ ኣብ ምዕራፍ 3 ኢሞሽናል ኢንተሊጀንስ ትብል ኣላ፣ ስምዒታዊ ብልሒ። ስምዒታዊ ብልሕና ምስ ኣተሓሳስባና እንተዘየዋቒርናዮ ብሓንሳብ ክሰርሑ ተዘይክኢሎም ሓሳብ ጥራይ እኹል ኣይኮነን። ምኽንያቱ ስምዒት እዩ እቲ ዋና ነገር። ስምዒት ስለ ዘለና እኳ እዩ ሓንቲ ጽብቕቲ ጓል ክትሓልፍ ከለኻስ ዋው ትብል። ጽቡቕ መግቢ ክትርኢ ዋው እዛ መግቢ እዚኣ ምስ በላዕካያ ጣዕማ ድዩ ገለ፣ ምስ ወለድካ ዋይ ወደይ ዶ ገለ ዶ ዝብል ፍቕሪ ዝህልወካ ኣይኮነን፣ ወድኻ ዋላ ወድኻ እዩ ኮይኑ ምተሰምዐካን። ኢሞሽን ዝዓበየ ናይ ወዲ ሰብ ጣዕሚ ሲ ሰንስ ዝህብ እንታይ እዩ? ስምዒት ዝህብ ስምዒት እዩ። ስምዒታዊ ብልሒ ኸኣ እንድሕር ደኣ ዘይዕቢናዮ ዘይደንፊዕናዮ ኸኣ ሽግር ኣሎ ማለት እዩ። ሶ ስለዚ ስምዒታዊ ብልሖም ንኸዕብዩ ንኸደንፍዑ ኢና ንሕና ሞር ንመክር። እቲ ሰብ ግን እንታይ እዩ ዝመስሎ? ብኽልተ ነገር እዩ። ሓደ ንኽመጽእ እውን ይሽገር እዩ። ምኽንያቱ ዝተጸለለ ጥራይ ናብ ምኽሪ ዝኸይድ ዝመስሎ። እንተዘይተጸሊልካ ገለስ በቃ ናብ ምኽሪ ዘድልየካ ይመስሎን። ኣይኮነን፣ ንሱስ ዋላ ፕሮፌሰር ዶክተር ዋላ ዝኾነ ይኹን የድልዮ እዩ። ግዴታ እዩ እውን። ኣብ ምዕቡል ዓለም ይምደቡልካ ከይተረፈ እዮም። ኣባና ኣይተለምደን። እሱ ደሓን ይጽናሕ፣ ንዕኡ በዲሁ ዋላ ተመጺእካ ዝዓበየ ዓወት እንድዩ። ግን መጺኡ ከብቅዕ ግን ሙልጌታስ ኣምላኽ ተረኺቡስ ክፍት ኣቢሉ ዝሓንጎሉስ በቃ ሰላም ረኺብኪ ኣለኺ፣ ሰላም ረኺብካ ኣለኻ ገለ ስልጣን የብሉን። ሶ ስለዚ ጽን ኢሉ ናይ ምስማዕ ተኽእሎ ኩሉ ሽግራትክን ገለኽን ሓደ መብዛሕትኡ እውን ንዛረቦ ሰብ እኮ የብልናን። ማለት ሲ በቃ ክሰምዕ ዝኽእል መሓዛ ይኹን ዓርኪ ስለ ዘይብልካ ተዛሪብካ እውን ስለ ዘይተንፍስ እቲ ዝዓበየ ሽግር ኣብኡ እዩ ዘሎ፣ እቲ ጸገማት ናይቲ ሕብረተሰብና። ስለዚ ኣትሊስት ክሰምዐኪ ምኽኣለይ ከማን ዝዓበየ ጾር እየ ኣራጊፈልኪ። ምኽንያቱ ዝሰምዕ ስለ ዘየለ። ዝሰምዓኪ ስድራኺ ይኹኑ ገለ፣ እወ ሓቅኺ ከምዚ ግበር፣ ከምቲ ግበር እምበር ተገዲሶም እውን ኣይሰምዑኽን። ጾሜት ሌቭ ይብልዎ እስራኤላውያን። ብልብኻ ክትሰምዕ ምኽኣል። ሕጂ ብልበይ ክሰምዓኪ ከለኹ ሲ ዝህበኪ ባህታ ኣሎ። ክብሪ ረኺብኪ ኣለኺ። ዋው ኣኽቢርኒ፣ ይሰምዓኒ እኮ ኣሎ። ገለ እንዳበልኪ እንዳሰላሰልክዮም ከለኽስ ሩፍ ዝብሉኺ በቃ፣ you know፣ ተራፒ ዝኾኑ ነገራት ኣለዉ። ምኽንያቱ ኣብ ኣእምሮና ክልተ ክፋል ኣሎ፣ ኮንሸስ ኤንድ ሳብኮንሸስ ማይንድ። እቲ ኮንሸስ ንብሎ ዘለና ንቑሕ እዩ፣ 5 ፐርሰንት እዩ፣ ብዙሕ እዩ ዝበሃል። ኣክሽን ጥራይ እዩ፣ ወሳኒ እዩ፣ ካልእ የብሉን። እቲ ዓለምና ዘይበጽሐቶ ሚሞሪ ዝሃብካዮ ከእቱ ዝኽእል ክሳብ ትመውት ከኣ ምሳኻ ዘሎ፣ ዋላ እንተደቂስካ እውን ዘይድቅስ ግን ሳብኮንሸስ ትሕትውኖ እዩ፣ እቲ ትሕቲ ንቑሕ ኣእምሮ ንብሎ እዩ። ዝሃብካዮ፣ ዝረኣኻዮ ሙሉእ መዓልቲ፣ ዝሰማዕካዮ ሙሉእ መዓልቲ እዩ ዘብል። ዛትስ ዋይ ኢና ኸኣ ትሪኦን ትሰምዖን ክትጥንቀቕ ኣለካ እውን ንብል። ምኽንያቱ ብኦኦም ድሕሪ 21 መዓልቲ ልማድ ወይ ኣመል ክኸውን ይኽእል እዩ። ድሕሪ 90 መዓልቲ ኸኣ እንታይ እዩ ዝኸውን? ባህሪ እዩ ዝኸውን። ባህርኻ ተኮይኑ ሕጂ ዘይሕሱ ዝነበረ ሰብ ሓሳዊ ኮይኑ ትረኽቦ ሓደ ሓደ ግዜ። ንዑ ይተረድኦን። ግን ምስ ዝሕስዉ ብዙሕ ግዜ ስለ ዘሕለፈ እዩ። ባይዘወይ ዓለም እንዳተማላለአ ስለ ትኸይድ ክትመክርን ክትምዕድን ጥራይ ዘይኮነ ተማዒድካ ትወፀሉ፣ ንስኻ ዘይትፈልጦ ዝነበርካ ትፈልጠሉ ደረጃታት እውን ኣሎ እዩ። ስለ ፅቡቅ ይፈትዎ እዩ እቲ ዓውዲ። ስለዚ ዓስና ንፍለጥ እዩ፣ ብሓደ ሻብ ዝመፅእ ለውጢ የለ። ኣብ ከይዲ ለውጢ ክመፅእ ምእንታ ግን ክስራሕ ኣለዎ፣ ሰብ ሞያ ክሰርሑ ተለዎ፣ ንሕና እውን ሓገዝቲ ምኳን፣ ፈቃደኛታት ምኳን፣ ብፍላይ ድማ ብኣውርኡ ሙሉጌታ ዘልዕሎ ምድምማፅ ምኽኣል እዩ። ፃንሒትና ብጣዕሚ እየ ፈትየዮ። ኣነ ብወገነይ እውን ኣብዚኣ ከፍ ኢለ ምስ ሙሉጌታ ተማሂረሉ እየ፣ ተማሂረ እየ። የኽብረለይ ክብል እየ ዝፈቱ ብሽም ተመልከትና። የቐንየለይ። ቴንክ ዩ። ንዓይ እውን ሓቂ ሓይሽ ካብ እስራኤል መፅኤ እሞ ከዓ ደሊኹም ፈትሽኩም ረኺብኩም ይህልዎ እዩ። ካብ ባሕሪ ብጭልፋ ክንዲ ፍረ ኣድሪ እውን ትኹን ንሕብረተሰብና ትጠቅም እያ ኢልኩም ስለ ዝዓደምኩምኒ ብስም እዚ ትካል ከምኡ እውን እዞም ዝሰምዑ ዘለዉ እዞም ሰማዕትናን ኣዳመፅትናን ልዑል ዝኾነ ክብሪ እዩ ዘለኒ፣ ልዑል ዝኾነ ምስጋና እዩ ዘለኒ። ምስማዕ ኣብ ዝተሳእነሉ ሓሳብካ ክትሸይጥ እሞ ሓሳብካ ክስማዕ ዕድል ክትረክብ ዝዓበየ ጸጋ እዩ። ስለዚ በዚ ኣጋጣሚ እውን እግዚኣብሔር እየ ዘመስግን። ኣብ መወዳእታ እቲ ሕብረተሰብና ክርድኦ ዘለዎ ግን እንታይ እዩ? ናብ ስነ ልቦና ምኻድስ ምሕማም ኣይኮነን። ዋላ ጥዑይ እንዳሃለኻ ከለኻስ ክፍተታት ኣለዉ። ስለዚ ክፍተታትካ ንኽትሽፍን ንኽትቀርፍ እምበር ናይ ኣእምሮ ስንክልና እውን ኣይኮነን ፍጹም። ስለዚ ከም ናይ ኣእምሮ ስንክልና ጌርካ ወሲድካ ካብ ሰብ ሞያታት ምርሓቕ፣ ሽግራትካ ካብ ምፍታሕ ክርሕቕ የብሉን። ስለዚ እቲ ከምዚ ዓይነት ነገራት ድማ ካብ ዝኾነ ይኹን ዓይነት ትምህርቲ እቲ ዝበለጸን እቲ መሰረታዊ ንሕብረተሰብ እውን ኣብ ምንባሩ ቅርጺ ዘውህብ ስለ ዝኾነ ኩሉ ሕብረተሰብ ብትምህርቲ ይኹን ብሞያዊ ብኻልእን ክደፍኣሉን ኣብኡ ድማ ዓቲቡ ክሰርሕን እሱ ብዝወሰና ቁጽሪ ከዓ ማዕረ ዓለምና ዘይንኾነሉ ደረጃ የለን እሞ የቐንየለይ። የኽብረለይ። ተመልከትና ጋሻና ሙሉጌታ ጥዑም ምስጊ እዩ ነይሩ። ኣብ ስነ ልቦና ዝነጥፍ መምህር እዩ። ጽቡቕ ስራሕቲ እውን ኣለዎ እዮም። እሱ ዝፈልጦ ከፍልጠና እውን ናብዚ ትካልና መፂኡ ምሳና ፃንሒት ብምግባሩ ኣዝየ ኣዝየ እንዳመስገንኩ ንሎሚ ካልኣይን ናይ መወዳእታ ክፋሉን እዩ ነይሩ። ምሳና ብምጽናሕኩም ኣዝየ እንዳመስገንኩ እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ቀጻላይ ሰሙን ድማ ካሊእ ጋሻ ሒዘልኩም ክምለስ እየ። ክብረት ይሃበለይ። ሰናይ ግዜ።